ዝኸበርኩም ሰማዕትና፣ ንሎም ረቡዕ ምሸት ዝተዳለወ ዜና እንሆ። ዜና ዘቕርበልኩም ዳናይት ተስፋዝጌ። በርእስታቱ ክፍልም። መራሕቲ ቀጠርን ዖማንን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ኣብ ዝተፈላለየ ሃገራት ዝነብሩ ዜጋታት ዕለተ ናጽነት ብድምቀት ኣብዒሎም። ተመሪቖም። ስነ ስርዓት ቀብሪ ገዲም ስነ ጥበበኛ ፀሃይቱ በራኺ ጽባሕ ኣብ ኣስመራ ክፍጸም እዩ። መራሕቲ ተቐናቐንቲ ሓይልታት ሊብያ ግጭት ሃገሮም ብሰላም ንምፍታሕ ተረዳዲኦም። ኣብ ከተማ ካቡል ንሚኒስትሪ ውሽጣዊ ጉዳያት ዕላማ ዝገበረ መጥቃዕቲ ተኻይዱ። ዕጡቓት ፍልስጤም ኣብ ልዕሊ ዕላማታት እስራኤል ናይ መልሰ ግብሪ መጥቃዕትታት ኣካይዶም። ዝርዝራት ዜና። ኣሚር ሃገረ ቀጠር ተሚም ቢን ሓሚድ ኣልሳንን ሱልጣን ዖማን ቃቡስ ቢን ስዒድን ብምኽንያት ጽምብል መበል 27 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ብስሞምን ብስም ህዝብታቶምን ኣብ ዝሰደድዎ መልእኽቲ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንህዝቢ ኤርትራ ድማ ዕቤትን ብልጽግናን ተመንዮም። ብዘይካዚ ምክትል ኣሚር ሃገረ ቀጠር ዓብደላ ቢን ሓመድ ኣልሳኒ ከምኡውን ኣቦ ወንበር ባይቶ ሚኒስትራትን ሚኒስተር ውሽጣዊ ጉዳያትን ዓብደላ ቢን ናስር ቢን ኸሊፋ ኣልሳኒ ተመሳሳሊ ትሕዝቶ ዘለዎ መልእኽቲ ሰዲዶም። ኣብ ዝተፈላለያ ከተማታት ሕቡራት መንግስታት ኣሜሪካ፣ ጀርመንን ሃገራት ደቡባዊ ኣፍሪቃን ዝነብሩ ዜጋታት ዕለተ ናጽነት ሃገሮም ራእይ ብዕዮ ብዝብል ቴማ ብድምቀት ኣብዒሎም። ተቐማጦ ፊላደልፊያን ኒውዮርክን በብወገኖም ዝወደብዎ ወለዲ ደቆም ሒዞም ብምምጻእ ዘማዕረግዎ ጽምብል ኣብ ሃገራዊ መንነቶም ዘለዎም ሓበን ዝገለጽሉ ኮይኑ፣ ኣብ ቃልሲ ህዝቢ ኤርትራ ዝተኸስከሱ ረዘንቲ ክብርታት ንደቆም ንምውራስ ዘለዎም ተገዳስነት ዘጉልሐ እዩ ነይሩ። ኣብ ቺካጎ ኣብ ዝተኻየደ ጽምብል ተሳተፍቲ ናጽነት ንምምጻእን ልኡላውነት ንምውሓስን ንዝሓተተ ረዚን ዋጋ ብምጥቃስ፣ ሕድሪ ሰማእታት ፍሬዝኖ፣ ቫይሴልያን ሃንፈርድን ካሊፎርኒያ ዝርከቡ ዜጋታት ዘካየድዎ ጽምብል ድማ ጎኒ ጎኒ እቲ ድምቀቱ መንእሰያት ኣብ ኣካዳምን ሞያን ኣተኩሮኦም ከዕዝዙ ዝድርኽ መደባት ዘጠቓለለ ምንባሩ እቲ ዝበጽሓና ሓበሬታ ኣነጺሩ። ብተመሳሳሊ ኣብ ሲያትል ኣብ ዝተኻየደ በዓል እቶም ዜጋታት ብመንነቶምን ባህሎምን ከም ዝሕበኑ ንምዕቃቡ ድማ ብተገዳስነት ይነጥፉ ከም ዘለዉ ዘጉልሐ ኮይኑ፣ ካብ ከንቲባታት ዋሽንግተን ዲሲን ሲያትልን ናይ ኣድናቖት ዮሃናን ደገፍን መልእኽቲ ተቐቢሎም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ፍራንክፈርት ጀርመን ብርክት ዝበሉ ወለዲ መንእሰያትን ህጻናትን ኣብ ዝተረኽብሉ ዝተፈላለዩ ኣዘናጋዕትን መሃርትን መደባት ብምስንዳእ ነታ ዕለት ብውዕዉዕ ኣገባብ ኣብዒሎማ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ኣብ ዘስምዖ መደረ፣ ጽምብል ናጽነት መብጽዓና ንትግባረ ሕድሪ ሰማእታት ዝሕደሰሉ ኣጋጣሚ ምዃኑ ጠቒሱ፣ ተሳተፍቲ ሓድነቶም ብምትራር ኣበርክቶኦም ኣብ ሃገራዊ ጉዳያት ከዕዝዙ ኣዘኻኺሩ። ነበርቲ ከተማ ጊሰን ብወገኖም ብዘለዎም ሃገራዊ ፍቕሪ ተደሪኾም ኣብ ሓደ ቅርዓት ብምእካብ ንዕለተ ናጽነት ሃገሮም ኣፍልጦ ደቆም ኣብ መንነቶምን ባህሎምን ብዘዕቢ ኣገባብ ጸንቢሎማ። ብተመሳሳሊ ማሕበረኮም ኤርትራውያን ነበርቲ ሽቱትጋርትን ከባቢኣን መንእሰያትን ህጻናትን መሓዙት ኤርትራ ወጻእተኛታትን ዘሳተፈ ስፖርታዊ መደባት ብምውዳብ፣ ከምኡውን ዝተፈላለየ ባህላውን ስነ ጥበባውን መሰናድኦ ብምድላው ነታ ዕለት ብሓበን ኣብዒሎማ። ብኻልእ ወገን ኣብ ጆሃንስበርግ ደቡብ ኣፍሪቃ፣ ሉሳካ ዛምቢያን ሃራረ ዚምባብወን ዝነብሩ ኤርትራውያን በብወገኖም ን24 ጉንበት ብልዑል ሃገራዊ ፍቕሪ ከም ዘብዓልዋ ካብቲ ቦታ ዝበጽሓና ሓበሬታ ኣብሪሆም። ኣምባሳደር ኤርትራ ኣብ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ኣቶ ሳልሕ ዑመር ኣብ ዘስምዖ መደረ፣ ናይ ሎሚ ዓመት ቴማ በዓል ናጽነት ብሓያል ስራሕ ንዝሰምር ራእይ ብልጽግቲ ሃገር ዘዘኻኽር ምዃኑ ጠቒሱ፣ ውዳበን ጥምረትን ብምሕያል ንውፉይ ስራሕ ድልውነቶም ከረጋግጹ ከም ዝግባእ ኣተሓሳሲቡ። ኣብ ዞባ ማእከል ሞያዊ መንእሰያት ብ26 ጉንበት ኣብ መሰልጠኒ ማእከል መንእሰያት ዓዲ ጓዕዳድ ተመሪቖም። እቲ ካብ 2 ክሳብ 4 ኣዋርሕ ዝወሰደ ስልጠና ደረቕን ተንቀሳቓስን ስእሊ፣ መፍረ ንህብን ደርሁን፣ ምዝርጋሕ ኤሌክትሪክሲቲን ናውቲ ጸሓያዊ ጸዓትን፣ ኮምፒውተር ኤዲቲንግ፣ ግራፊክስን ከምኡውን ስነ ጽባቐ ጸጉሪ ርእስን ድራማን ዘጠቓለለ እዩ። ኣብቲ ስነ ስርዓት ኣብ ቤት ጽሕፈት ሃማመተኤ ዞባ ማእከል ሓላፊ ክፍሊ ፕሮጀክትታት መንእሰይ ዑስማን ኑር ኣብ ዘስምዖ ቃል፣ ሰልጠንቲ ብኮሚተታት ብምሕዳራት ንኡስ ዞባ ዝተመመዩ ምዃኖም ጠቒሱ፣ ንስራሕ ዕድል ዝኸፍት ሞያ ከም ዝቐሰሙን ንምትብባዖም ወለድ ዘይብሉ ልቓሕ ክወሃቦም ምዃኑን ሓቢሩ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ሰልጠንቲ ነቲ ሞያዊ ስልጠና ብዓወት ብምዝዛሞም ዮሃና ድሕሪ ምባል፣ ብዝቐሰምዎ ሞያ መነባብሮኦም ብምምሕያሽ ኣብ ሃገራዊ መደባት ልምዓት ኣበርክቶኦም ከዕዝዙ ዘለዎ ጽኑዕ እምነት ገሊጹ። ሰልጠንቲ በብወገኖም ንዝቐሰምዎ ሞያታት ብስራሕ ብምምዕባል ዓቕምታቶም ንምጉልባት ከይተሓለሉ ክሰርሑ ምዃኖም ኣረጋጊጾም። ኣብ ዞባ ማእከል ካብ 2015 ኣስታት 800 መንእሰያት ብዝተፈላለየ ሞያታት ሰልጢኖም ኣብ ስራሕ ዓለም ተዋፊሮም ምህላዎም ሰነዳት ሃማመተኤ ይሕብሩ። ብ24 ጉንበት ኣብ መበል 79 ዓመት ዕድሚኣ ኣብ ሆላንድ ናይ ዝዓረፈት ገዲም ድምፃዊትን ከራሪትን ፀሃይቱ በራኺ ስነ ስርዓት ቀብሪ ጽባሕ 31 ጉንበት ፍርቂ መዓልቲ ኣብ ኣስመራ መካነ መቓብር እንዳ ማርያም ክፍጸም እዩ። ጓል 16 ዓመት እንከላ ዝነበራ ጽምኢ ንምርዋይ ኣብ ዓለም ስነ ጥበብ ዝተጸንበረት ስነ ጥበበኛ ፀሃይቱ በራኺ ሓያለ ያታውን ሃገራውን ደርፍታት ዘፍረየትን ኣብ ጉዕዞ ስነ ጥበብን ሓርነታዊ ቃልስን ሃገርና ዕዙዝ ተራ ዘበርከተትን ስነ ጥበበኛ እያ። ኣብ 1977 ናብ ተጋድሎ ሓርነት ኤርትራ ዝተሰለፈ ስነ ጥበበኛ ፀሃይቱ ክሳብ 1981 ዓመተ ምህረት ንህዝባ ብተወፋይነት ዘገልገለት ሓርበኛ እያ። ባህላዊ ጉዳያት ህግደፍን ማሕበር ኤርትራውያን ሙዚቀኛታትን ንመላእ ቤተሰባ፣ ፈተውታን መቓልስታን ጽንዓት ይሃብኩም ይብል። እዚ